ዝኸበርኩም ተኸታተልቲ መደብ ማእገር፣ ከመይ ጸኒሕኩም? ከምቲ ኣቐዲመ ዝሓበርኩኹም፣ መድረኽ ዕዱም ጋሻ ማእገር እውን ሰዓታ ኣኺሉ ኣሎ። ናይ ሎሚ ዕድምቲ ጋሻ ማእገር ሊቴክ ዓሻ እድሪስ እያ። ንሕሉፍ ድሕረ ባይታኣን ናይ ትምህርቲ ተመኩራን እንታይ ከም ዝመስል እያ ክተካፍለና። ብመጀመርያ ኣዝየ እየ ዘመስግነኪ ሊቴክ ዓሻ እድሪስ፣ ነዚ ቃለ መሕተት እዚ ፍቓደኛ ኮንኪ ካብቲ ዘለኪ ናይ ዕረፍቲ ግዜ ንዓና ግዜ ሂብኪ፣ ነቲ ዘለኪ ሕሉፍ ተመክሮ ናይ ትምህርትን ናይ ስራሕን ክተካፍልና ብምምጻእኪ ብስመይን ብስም ኩሎም ተኸታተልቲ መደብ ማእገር ከመስግነኪ ይፈቱ። ኣነ እውን ብሽመይን ብስም ትካለይ ከመስግነኩም እፈቱ። ሽመይ ዓሻ እድሪስ ዓብደላ፣ ኣብ ኣስማጥ ማርያ ጸላም በለቱ፣ ኣብ ጃኒ ተወሊደ ዓብየ ማለት እዩ። ካብኡ ናይ ትምህርቲ ቀዳማይ ክፍሊ ኣብ ቤት ትምህርቲ ግርንጋ ትበሃል ነበረት ኣብቲ ግዜ እቲ፣ ጃኒ ማለት እዩ። ካብ ቀዳማይ ስጋዕ ራብዓይ ክፍሊ ተማሂረ። ካብኡ ኣብቲ ግዜ እቲ ቤት ሰውራ ቦርዲን ትበሃል ነበረት፣ ኣብ ትሕቲ ሰውራ ዝነበረት፣ ካብ ራብዓይ ስጋዕ ሻውዓይ ኣብኡ ተማሂረ ማለት እዩ። ጃኒ ማለት እዩ፣ ኣብ ቦርዲን፣ ሕጂ ኣስማጥ ዘላ ማለት እዩ። ካብኡ ንምቕጻል ካብ ሻውዓይ ክፍሊ ንኔው ንጻብራ ወይ ንናቕፋ እንዲና ንኸይድ ነርና ኣብቲ ግዜ እቲ። 93 በቲ ዝነበረ ናይ ሪፈረንደም ናይ ገለ፣ እቲ ናይ ቤት ሰውራ ፋሕ ስለ ዝበለ፣ ኣብ ከረን ሰከንዳሪ ስኩል ከም ንምሃር ተገይሩ ማለት እዩ። ሻምናይ ክፍሊ ኣብኡ ተማሂረ። ካብኡ ካብ 94 95 ታሽዓይን 10ይን ኣብ ጻብራ ማለት እዩ፣ ኣብ ናቕፋ ተማሂረ። ካብኡ ን10ይ ክፍሊ ምስ ወዳእኩ ማለት እዩ፣ ካብኡ ካብ ጻብራ 11ን ዝወድኡን 10ይ ክፍሊ ቴክኒካል ስኩል ዝነበሩ፣ ዊና ዝነበሩ ማለት እዩ፣ ንሳልሳይ ዙርያ ሃገራዊ ኣገልግሎት ብመንግስቲ ተጸዊዕና ወሪድና ማለት እዩ። ተዓሊምና፣ ድሕሪ ተዓሊም ኣብ 1996 ወርሒ 1 ዕለት 1 ኣብ ሓይሊ ኣየር ኣቲና ማለት እዩ። ካብኡ ናይ ኣካዳሚ ትምህርተይ ስለ ዘይወዳእኩ፣ ኣነ 10ይ ክፍሊ ስለ ዝነበርኩ፣ ናይ 11 ክፍሊ እንድዩ ዝውዳእ ነይሩ ኣብቲ ግዜ እቲ ካሪክለም። ናይ ማትሪክ ክገብር ስለ ዘለኒ፣ 11 ኣብ ሓይሊ ኣየር ናይ ኣካዳሚ ትምህርተይ ወዲአ፣ ማትሪክ ተኻፊለ 97። ካብኡ ማትሪክ ምስ ወዳእኩ ናይ ቤዚክ ቴክኒሻን ኣቪዮኒክስ ለቨል 1 ማለት እዩ ተማሂረ። ናይ ሓደ ዓመት ብደገ ዝመፁ ጸዓዱ ብናይ ኢንተርናሽናል ምሂሮም ናይ ለቨል 1 ጁኒየር ቴክኒሻን ዝብል መዓርግ ረኪብናን ሰርቲፊኬት፣ እዚ ኣድቫንስ ዲፕሎም ተዋሂቡና ማለት እዩ፣ ናይ ኣቪዮኒክስ ኣብ ኣቪዬሽን ማለት እዩ። ካብኡ 98 ኣብኡ ከለና ከይዓረፍና ካብቲ ትምህርቲ ከለና ድሕሪ ክልተ ወርሒ ኣብኡ ከሎ ወራር ወያነ ጀሚሩ ማለት እዩ። ከመይ ነይሩ ተመክሮኹም? ድሕሪ ሓፂር ግዜ ክትመሃሩ ጸኒሕኩም ኢኹም እቲ ወራር ኣርኪቡ እሞ፣ ከምቲ ኩላትና እንዝክሮ ወይ ድማ እንፈልጦ ማለት እዩ፣ ኣበርክቶ ሓይሊ ኣየር ቀሊል ኣይነበረን ኣብቲ ግዜ እቲ ዝነበረ ወራር ማለት እዩ። ሕጂ ምስቲ ሓፂር ናይ ትምህርቲ ግዜኹምን ተመክሮኹምን ብሓፈሻ ናይ ኩላትኩም ከመይ ነይሩ? ሕጂ ኣብቲ ሓፂር ግዜ እንዲ ዘለና፣ ሕጂ ኣነ ብምሉእ ክዝርዝሮ ኣይክእልን እንደ፣ ብሓፂሩ ግን ክፍትን እየ። ናይ ሓይሊ ኣየር ኩላትና ንፈልጦ ኢና ኣበርክቶ። ሓደ ኣብቲ ግዜ እቲ ቴክኖሎጂ ኣብ ከመይ ነይሩ? ንባዕሉ ኮምፒውተር ኣብ ዲስክ ኦፕሬቲንግ ሲስተም ዝነበረሉ እዩ። ኮማንድ ኣዚዝካ ዝነበረሉ። ከምዚ ናይ ሕጂ ዩዘር ክስታይ ፍሬንድ ዝነበረሉ ግዜ ኣይኮነን ነይሩ። ዋላ ሓደ ብኮምፒውተር፣ ብኢንተርኔት ንረክቦ ክስታይ ኣይነበረናን። ንባዕሉ ሓይሊ ምድርን ሓይሊ ባሕርን እንተርኢና ናይ 30 ዓመት ተመክሮ ዝነበሮ እዩ። ናይ ሓይሊ ኣየር ግን ዕድመ ናይ ሓይሊ ኣየር ተመክሮ ናይ ሓይሊ ኣየር ውልዶ እዩ ነይሩ። ናይ 4 5 ዓመት ጥራይ እዩ ነይርዎ። ሕጂ ምስዚ ብፍላይ ኣብቲ ናይ ቀዳማይ ወራር ዝነበርናዮ ዋላ እተን ነፈርትና ንባዕለን እዚአን ናይ ትሬኒንግ ዝነበራ ሬዲጎን ኤርማክን ክልተ ሰለስተ ሄሊኮፕተር ጥራይ እየን ነይረናና። ሕጂ ምስዚ ከምዚ ዝነበረ ከቢድ ነበረ፣ ምስ ናይ ቴክኖሎጂ ዋላ ሓንቲ ክስታይ ዘይነበረናስ ብማንዋል ጥራይ ኢና እቲ ክስታይ ንገብሮ ዝነበርና። እቶም ቴክኒሻናት ንባዕልና ዋላ ሓንቲ ሽዑ ግዜ ኢና ንመጀመርያ ግዜ ኣብ ኣቪዬሽን ኣብ ኤርትራ ተኸፊቱስ ንሕና ንባዕልና ሓደሽቲ ኢና ኣብቲ ኣቪዬሽን ማለት እዩ። ሕጂ ኩሉ ሰብ ፓይሎት ይኩን ቴክኒሻን ይኩን ከመይ ጌርካ ነታ ደላትካ ብኣ ደላትካ ትዋጋእ ጥራይ እዩ ነይሩ እቲ ኩነታት። ሕጂ ብፍላይ ኣብ ቀዳማይ ወራር ዝነበረስ ከምቲ ኩላትና ንፈልጦስ ወያነ ቀዳመት ታርጌት ንዓና እዩ ገይሩ፣ ንሓይሊ ኣየር እዩ ገይርዋ። ሕጂ ዋላ ሓንቲ የብሎምን እንታይ ከይገብሩ ድብል ክስታይ እዩ ሒዝዎ። ንሕና ግን ስቕ ኣይበልናን፣ ኩሉ ሰብ ይፈልጦ እዩ። እሱ ክሃርመና ንእግሪ እግሪ ከይድና ኢና ተሃሪሙ። ብድሕሪኡ እውን ምዛቤ ከምታ ኩላትና ንፈልጦ ብነቐ ዝኣክል ከምዚ ኣብ ሳሕል ደኒኑ ኣብ ትሕቲ መሬት መጺኡ ዝሃርም ዝነበረ ታርጌት ክሃርም መጺኡ። ካብ ኣስመራ ከይወጸ ተሃሪሙ ወጺኡ ብመከላከሊ ናይ ኣየር ሚሳይል ብቶም ናይ ግራውንድ ሚሳይል ማለት እዩ። ብድሕሪኡ ኣብ 1999 ቀዳማይ ቅድሚ ካልኣይ ወራር ማለት እዩ፣ ዝተረቐቐ ነፈርቲ መጺኤናና ማለት እዩ። ኣብዚ ግዜ እዚ ዓቕሚ ናይ ፓይሎትና ክንዲ ምንታይ እዩ ነይሩ? ብዝሖም ክንደይ ነይሩ? ቴክኒሻናትና ክንደይ ነይሩ ተበልኪ፣ ናይ ብሓቂ እቲ ዝወሓደ ቁጽርን እቲ ደበለ እዩ ነይርና። ዝተወሰነ ድሩት ፍልጠት እዩ ነይርና ኩላትና። ንባዕሎም እቶም ፓይሎታትናስ ወርሒ ደይትመልእ ኣብ ራሻ ሪኦማን በሪሮማን ድዮም ሪኦማን ጥራይ መጺኦም ከማን ኣይንፈልጥን ኢና። እዚ ኩሉ ብጅግንነት ክስውኡ፣ ብጅግንነት ኣየር ብኣየር ነፋሪት ክሃርሙ፣ ብጅግንነት ካብ ነፋሪት ኢጀክት ገይሮም ክወጹ ናይ ብሓቂ እዩ ዘገርም ክስታይ እዩ ተሰሪሑ። ንባዕሉ እቲ ቴክኒሻን ከምኣን ዓይነት ነፈርቲ ብቴክኖሎጂ ዝተረቐቓ መጺኤን ከምኡ ዓይነት ሰሪሑ ከብርር ከሎስ ብጣዕሚ ዘገርም እዩ። ኣነ ንባዕለይ ሕጅስ ክዝክሮ ከለኹስ ንሕና ዲና ሰሪሕናዮ እየ ዝብል። ምክንያቱስ ዋላ ሓንቲ የብልናን። ማቴርያል ዝበሃል ሪሶርስ እዚ ሪፈር ትገብረሉ የብልናን። ብጀካ እተን ብራሻ፣ ካብ ራሻ ናብ እንግሊሽ ተተርጒመን ዝመጻና ማንዋላት እሰን ሒዝና ምሉእ ለይቲ ኢና ፍላይት ላይን ንሓድር። እዚኣ ኮምፕላሴኒ ሰዓት 4 ንግሆ ኢኺ ትክደንያ፣ ሰዓት 8 ለይቲ ኢኺ ተውጽያ። ሪማርክ እንተመጺኡ ኣብ ፍላይት ላይን ኣብ ግቡእ ቦታኣ ነፋሪት ኣትያ ክስራሕ ዝግባእ ኣብ ፍላይት ላይን ብላምባዲና። ከምዚ ናይ ሕጂ ሶላር የብልናን፣ መብራህቲ ዝኾነ ክስታይ የብልናን፣ ላምባዲናና ባትሪ እየን ኩለን ትሰርሓለን። ፕላስ ነቲ ትምህርቲ ከይወዳእናዮ ኣብ 3 ወርሒ፣ እቲ ኮርስ ኣብ 3 ወርሒ ክንውድኦ ዝግባኣናስ ወራር ኣርኪብና። ንባዕሎም እቶም ፓይሎታትናስ ንክንደይ መዓልቲ በሪሮመን? ከምዚ ዓይነት ዝተረቐቐ ነፈርቲሲ ኣብ ክንደይ መዓልቲ በሪሮም ከምኡ ዓይነት ጅግንነት ክብሉ ከለዉ ብጣዕሚ ኣነ ዝገርመኒ። ንኣብነት ሕጂ ናይ ስዉእ ካፕቴን ዮናስ ምስግና ክዝክር ከለኹስ ብጣዕሚ በቃ ነቲ ጅግንነቶምሲ ብምንታይ ትገልጾ? ኣቦታቶምሲ እስኻ ጽናሕ ኣነ ክሓልፍ እናበሉ ተሰዊኦም። በዓል ዮናስ ግን ነቲ ንብረት ሽዑ ዝነበረ ተራቐቐ ቴክኖሎጂ ዝመጸ ብሚልዮናት ዶላር ናይ ህዝቢ ኤርትራ ጠምዩ፣ ህዝቢ ኤርትራ ዋላ ሓንቲ ዘይብሉ ከሎ እዩ ኣምጺእዎ። ነዚሲ ንሕና ነዚ ገዲፍናስ ክንስዋእ የብልናን ዝብል ኒሕ እዩ ሒዝዎ። ካብ ንነፍሶም ከድሕኑ ነቲ ንብረት ከድሕኑ እዮም ዝመርጹ ነይሮም። ሕጂ ክብገስ ከሎ ዮናስ ነተን ናይ ቦምብ ተቢልናያ ዝነበርና ነፋሪት ክኸይድ ከሎ ከም ዝስዋእ እፈልጥ እዩ። ዮናስ ብጣዕሚ ምቕሉል፣ ኣይዛረብ፣ ምስ ሰብ ፍሽክ እናበለ እዩ ክስታይ ዝገብር። ፍሽክ ኢሉስ፣ ስዋእ ምስዋእና ዘይተርፈናስ ኩሉ ቦምብ ዘይትገብሩልና ኢሉና። ሕጂ ንሕና ስሒቕናዮ፣ እሱ እውን ፍሽክ ኢሉ ደይቡ። ከምታ ዝበለኻ ናይ ብሓቂ ታርጌቱ ሃሪሙ፣ ኣብ ዕላምኡ ሃሪሙ፣ ኢጀክት ክገብር ምኸኣለ፣ ምድሓነ፣ ንነብሱስ ከድሕና ምኸኣለ። ግን ኣትሊስት ነዚ ህዝቢ ኤርትራ ክንድዚ ጠምዩ ደውጾ ሚልዮናት ዶላራት ዝተኸፍለሉ ንብረት፣ ዋላ በቲ ሓጺን ዋላ ንስፔር ተኾነ ኢሉ ምስኡ ተቓጢኑ ኣቢሉ ማለት ተሰዊኡ ማለት እዩ። ካልኣይ ናይ ዮናታን፣ ሜጀር ዮናታን ኣብርሃ፣ ኣነ ናይ ብሓቂ ሕጂ ተመሊሰ ክሓታ ከለኹ ነፍሰይሲ፣ ዮናታንሲ ንሰሙናት ኣይኮነን በሪርዋ፣ ንኣዋርሕ ኣይኮነን በሪርዋ፣ ንዓመታት ኣይኮነ። ከምኡ ዓይነት ተራቒቑ ዓይነት ቴክኖሎጂ ተሰኪምካስ፣ ኤየር ብኤየር ምስ ነፋሪት ገጢምካ ክትሃርም ኣብ ኣፍሪቃ ንመጀመርያ ታሪክ ዝተመዝገበሉ እዩ። እዚ ሕጂ ኣነ ንእሽተይ እታ ግዜ ክትሓጽረኒ ስለ ዝኾነ፣ እዋ፣ ልክዕ ናይ ኣሎ። ኩሉ ሰብ ከኣ ከብሎ ስለ ዘይክል፣ እቲ ዝበለጸ ግን ባዕሎም ከዘንትዎ። ኣነ ርእየዮም እየ፣ እሶም ግን ተግቢሮሞ እዮም። ብህይወት ኣለዉ፣ ክዝንትዎ ኣለዎም፣ ታሪኾም እዮም፣ ሰሪሖሞ እዮም። ክዝንቶ ኣለዎ፣ ከብልዎ ኣለዎ። ንባዕሉ እዮብ ስእላይ፣ ሜጀር እዮብ ስእላይ ማለት እዩ። ካብ ዝተራቐቐ ነፈርቲ ብኤየር እናጎየት ከላስ ኢጀክት ገይሩ ምስ ካልኣዩ ከውጽኦ ከሎስ ናይ ብሓቂ እቲ ዝገርም፣ ንሕናሲ ኤርትራውያን ታሪክና ክንነግርስ ብጣዕሚ ኢና ክሳይ ድኹማት ኢና፣ ኣይንነግርን ኢና። ናይዚኦም ግን ፍሉይ እዩ። እሞ ኣብ 4 ዓመት ዘይመልእ ዕድመ ዘለዎ ሓይሊ ኣየር ከምዚ ዓይነት ጅግንነት ታሪክ ኣብ ኤርትራ፣ ኣብ ዓለም ክሰርሕ ብጣዕሚ ዝገርም እዩ። ዋላ ኣብ ዓለም ደረጃ ትርኢ ናይ ኣፍሪቃ እሞ ንግደፎ፣ ኣብ ውሽጢ 4 ዓመት ዘይመልእ ከምዚ ዓይነት ክሰርሕ ብጣዕሚ። ካልእ እውን ኣሎ፣ ብዙሕ ኣሎ። ናይ ግራውንድ ሚሳይላት ኣለዉ፣ ነቶም መከላከሊ ኣየር ንብሎም ንባዕሎም እሳቶም ካብ ክሳይ ኣብ ሓንቲ ሚሳይል ልዕሊ ክልተ ነፋሪት ክትሃርም ካብ ግራውንድ ንባዕሎም በዓል ምዛቤ እዚ ኩሉ ተመኪሑ መጺኡስ ኣብ ከባቢ ኣስመራ እዮም ኣትሪፎሞ። ዋላ ሓንቲ ይሰጎመን። እዚ ሕጅስ ኣነስ እቲ ናይ ሓይሊ ኣየር ምልስ ኢለ ክርእዮ ከለኹስ ዋላ ኣዋርሕ ተትህብኒ ከማን ክዝርዝሮ ኣይክእልን እየ ኣብቲ ግዜ እቲ ዝነበረ። ብፍላይ ምስቲ ዓቕምና ርአ። እቲ ግራውንድ ቴክኒሻን ናይ ፓይሎት ዘርዚርካ ኣይውዳእን እዩ። እቶም ዝነበሩና ማለት እዩ። ናይቶም ሲኒየር ከምዚ ከሎ ናቶም ድሕሪኦም ዝነበሩ ናይ ካፕቴን ማይ በዓል ካፕቴን ዮናስ ሕጂ ኣዛዚ ኤር ቤዝ ኣስመራ ዘሎሲ እቶም ዝነኣሱን ግዜ ዘይነበሮምን ንባዕለን ኣብተን ሬድዮ ጋር ንወርሒ ንክልተ ወርሒ ትሬኒንግ ገይሮም ኢኻ ትብል። ተኺሎም ናብተን ዝተረቓቐቐ ነፈርቲ ኣትዮም። ንዐን ከብርሩ ብድፍረት። ናይ ብሓቂ ኣነ ሕጂ እንደ ኣነ ክዛረብ ኣይክእልን እየ። ምክንያቱ ተዛራቢት ኣይኮንኩን። ክውክሎም ኣይክእልን እየ። ባዕሎም ክገልጽዎ እዩ ዘለዎም እቲ ታሪክ። ናይ ብሓቂ ተሰሪሑ እዩ። ሕጂ ንምንታይ እየ ትንክፎ ዘለኹ? ነዚኦም 30 ዙርያ ሕጂ ፓይሎት ኣመሪቕናዮም ዘለና፣ ቴክኒሻናት ኣመሪቕናዮም ዘለና፣ ኣብ ዝተራቐቐ ቴክኖሎጂ፣ ንባዕለን እተን ነፈርቲ ሕጂ ተቐይረን እየን። ካብቲ ዲጂታል ዝነበረ ኣብ ግላስ ኮክፒት ተቐይረን እየን። ተማሂሮም ክጽግኑ እዮም እቶም ቴክኒሻን፣ እቶም ፓይሎት ከዓ ከብርሩ እዮም። እዚ ግን ንዖም ጽንጽዋይ እዩ። ምክንያቱስ ኣይተወልዱን ኣብቲ ግዜ እቲ። ሕጂ ንዖም እየ ዝትንክፎ ዘለኹ። እምበር ተዛራቢት ወይ ነቲ ታሪክሲ የበላሸው ከም ዘለኹ ኣይርዳእን እየ። ይቕሬታ ሓትት ንኩሎም ኣባላት ሓይሊ ኣየር፣ ናይ ግራውንድ ሚሳይል ይኩን ናይ ቴክኒሻን ይኩን። ግን እቲ ሓይሊ ኣየር ኣብቲ ግዜ እቲ ለይትን መዓልትን ከይደቀሰ፣ ሲቪል ይኩን ወተሃደር ይኩን ብደይገድስ፣ ኣብ ኦፊስ ዘሎ ኣብ ኦፊስ፣ ኣብ ምግብና ዘሎ ኣብ ምግብና፣ ናይ ጋራጅ ኣባል ኩሉ እዩ ተወፍዩ። ቀዳም የብልናን ሰንበት የብልና ኣይንፈልጦን ኢና። ከምዚ ቀዳም ሰንበት ገለ ዝበሃል የለን ኣብቲ ግዜ እቲ። ናይ ብሓቂ ተወፍዩ እታ ሰለስተ ወራር ፈሺለን ማለት እዩ። ኣራይ ጽቡቕ፣ ሊቴክ ዓሻ እድሪስ፣ ድሕሪ እዚ ወራር ወይ ድማ እቲ ኩነታት ደው ምባሉ ኸ ናበይ ኸ ኬድኪ? ከመይ ነይሩ እቲ ናትኪ ህይወት ብድሕሪኡ? ብድሕሪኡ ኩሉ ኣባል ሓይሊ ኣየር ኣብቲ ተዛነየ፣ ኣብ ቁርብ ዝተዛመደ ተዛነይና ነይርና። ሕጂ ኩሉ እቲ ትምህርቲ ክቕጽል ዘለዎ ትምህርቲ ቀጺሉ፣ በቲ ናይቲ ኣዛዚ ኣብቲ ግዜ እቲ ዝነበረ፣ እቲ ኣብ ውሽጢ ኮርሳት ክወስድ ዝግብኦ ንኣሽቱ ኮርሳት ናይ ላንጎጅ ድዩ፣ ናይ ጥልያን ላንጎጅ ድዩ፣ ናይ እንግሊሽ ድዩ፣ ናይ ኮምፒውተር ድዩ፣ ኩሉ ስቕ ኣይበለን ማለት እዩ። እቲ ቤዝ ነንሕድካ ከዓ ኦን ጆብ ትሬኒንግ ንኩሉ ማለት እዩ። ካብኡ ኣነ እዚ ዝበልኮ ሰለስቲኡ ወራራት ኣባል ኣርማሜንት እየ ነይረ ኣብቲ ግዜ እቲ። ከምኡ እየ ሓሊፈ እየ ማለት እዩ። ብድሕሪኡ ካብ 2004 ስጋብ እዛ ሕጂ ኣብ ዳታ ፕሮሰሲንግ ማለት ብላክ ቦክስ ማለት እዩ። ሕጂ ኣብ ነናትካ ሴክሽን እንዲኻ ነፋሪት ኩሉ ሰብ ነናቱ ፓርቲ እዩ ዘለዎ። ከምዛ ንርእያ ሓደ ሰብ ኣይኮነን ክስታይ ዝገብራ። ኣብ ዝኾነት ፓርቲ ነናቱ ሰብ ክስታይ ኣለዎ ማለት እዩ፣ ኣበርክቶ ኣለዎ ማለት እዩ። ሕጂ ከም ናይ ዳታ ፕሮሰሲንግ ነፋሪት መጀመርያ ካብ ግራውንድ ጀሚራ፣ ካብ ፕሪፍላይት ጀሚርካ ስጋብ ራን ኣፕ ዘሎ፣ ስጋብ ኣብ ፍላይት ዝነበረ ኩሉ ኩነታት ናይቲ ፍላይት ከመይ ነይሩ፣ ናይ ፓይሎት እንታይ ኢረር ነይርዎ፣ እንታይ ሪማርክ ነይሩ፣ ኣብዚኦም ኩሎም ኢንስትሩመንትስ ኤሌክትሮኒክስ እያ ሒዛ ዘላ እዛ ነፋሪት እዚኣ ብምልኦም። ንዑ ተወኪሱ እዩ ዝበርር እቲ ፓይሎት፣ ንዑ ጥራይ እዩ ዝርኢ። ኣብዚ እንታይ ነይሩ፣ እዚ ኩሉ ዳታ ዝእክብ ብላክ ቦክስ ዝበሃል ኣለና። ክራሽ ተኾነት እውን ኩሉ እቲ ዘሎ ኢንፎርሜሽን ኣብኡ እዩ ዝእከብ። ካብኡ ወሲድካ ከመይ ነይሩ እቲ ፍላይት፣ ሪማርክ እንተሎ ሪማርክ ኣሎ፣ ጌጋ እንተነይርዎ ጌጋ ኣለዎ ኢልካ ኩሉ ንፕሮሰስ ጌርካ ተብል ማለት እዩ። ናብ ከምኡ ከይደ ማለት እዩ። ስጋብ ሕጂ ኸ ኣብኡ እሰርሕ ኣለኹ ማለት እዩ። ኣራይ ጽቡቕ። እቲ ዝቐጸልክዮ ትምህርቲ እውን በዚ ኢኺ ነቲ ትምህርቲ ክቀጽልክዮ እሞ ድሕሪ ነዊሕ ዓመት ኢኺ ናብ ትምህርቲ ተመሊስኪ። ዋላ እኳ ከምቲ ክትብልና ዝጸናሕኪ ኣብ ውሽጢ ስራሕ ዝተፈላለዩ ስልጠናታት ተወሰድኩም፣ ናብቲ ኮሌጅ ኣቪዬሽን ኣቲኺ፣ ግን ድሕሪ ነዊሕ ኢኺ ትምህርቲ ጀሚርኪ ወይ ድማ ተመሊስክዮ እሞ ከመይ ነይሩ? ክብደት ነይርዎ ዶ? እስከ ንዑ ኸ ትንክፍ ኣብልና። ናይ ሕጂ ናይ ብሓቂ ጃህራ ከይከውን እምበር ከምቲ ኣብ ወራራት ክፈሽል ዝገበርና፣ ከምቲ ኣበርክቶ ኣብ ወራራት ገና እታ ኮሌጅ ብከምኡ እያ ተበጊሳ። ናይ ብሓቂ ካብ ኣዛዚ፣ ካብ ሜጀር ጀነራል ተክላይ ሃብተስላሴ ጀሚርኪ፣ ካብቲ ኣዛዚ ጀሚርኪ ናይ ብሓቂ ብሓቦን ኒሕን እያ ተበጊሳ እታ ኮሌጅ። ማቴርያል ኣይነበራን፣ መምሃራን ካብ ደገ ዝመጹ ኣይነበሩን። ንሕና ንባዕልና ኣፕግሬድ ክትገብሩ ኢኹም ምስ ተባሃልናስ ብጣዕሚ እዩ ገሪሙና። ዋእ፣ ብመን ኢና ክንገብር? ደሓን መምሃራንኩም ባዕልኹም ነንሕድኩም ክትንበብሉ ኢኹም። ሕጂ እቶም መምሃራን ካባና ድሕሪ እቲ ወራራት ማለት እዩ፣ ዕድል ኣብ ማይ ነፍሒ፣ ኣብ ዩኒቨርሲቲ ኣስመራ ዝረከቡ፣ ኣብ ኮሌጃት ኣብ በዓል ዓዲ ቀይሕ ዝረከቡ እዮም ነይሮም። ናይ ብሓቂ እቶም መምሃራን ሕጂ ንሕና መጀመርታ በዚኦም ኢልና ዝተገሪምና ኢና። ከምቲ ኣብ ወራራት ግን ዝበልክዎ ኩሉ ሰብ ብሓቦን ጽንዓትን እዩ ተበጊሱ። ሓደ እቶም ነባራት ዝነበርናስ ልዕሊ 24 ዓመት ኢና ካብ ኣካዳሚ ተፈሊና ዝነበርና። ምስ ምን ኢና ኸ ክንመሃር? ምስቶም 30 ዙርያ ኢና ክንመሃር። ነዚኦም ኣብ ከመይ እዮም ከምፅዎም እዚኦም መምህራን እዚኦም? ንባዕሎም ካብ ኮሌጃት ተመሪቆም ሻዕ እዮም መፂኦምና። ገሊኦም ምሳና ዝነበሩ እዮም፣ ገሊኦም ቶታሊ ናይ ኣቪዬሽን ክስታይ ዘይነበሮም እዮም። ግን ናይ ብሓቂ ምሉእ ለይቲ ፅዒሮም ኣብ ኢንተርኔት ሓዲሮም በቲ ዘለዎም ሪሶርስ ብናቶም ዋላ ጀነራል ክጅምራ ከሎስ ብናቱ በቃ ብናቱ ክስታይ ኢና ተበጊስና እምበር ዋላ ሓደ ማቴርያል ናይ ሪፈረንስ ዝገብር ዝኸውን ከማን መፅሓፍቲ ይነበረናን ኣብቲ መጀመርታ። እቶም መምህራን ግን ናይ ብሓቂ ቅያ እዮም ሰሪሖም ክብል ዝኽእል ኣነ። ልክዕ ከምታ ወራር ዘፍሸልናያ ነታ ናይ ኣቪዬሽን ዘይትከኣል ትመስል ነበረት። ካብ ደገ መምህራን ተጠሊቦም ዘሰልጥኑ ዝነበሩ ከምዚ ዓይነት ቴክኒሻናት ኣብ 3 ዓመት ፕራክቲካል ቲዮሪ ከውፅኡ መሊስካ ነቶም ፓይሎት ሕጂ እቶም ዝነገርኩ እቶም ናይ ቅድም ርኢናዮም ኢና። ንመዓልታት ንሰሙናት ሰሙናት ከማን ኣይበረሩን ናብተን ዝተረቃቃ ነፈርቲ ናይ መዓልታት በሪሮም እዩ እዚ ኩሉ ስርሒት ዝሰርሑ ማለት እዩ። እዋ። ነዚኦም ቴክኒሻናት እዚኦም ነዚኦም ኣብረርቲ እዚኦም ከመይ ሒዞሞም? ዓመትን ፈረቓን ብቲዮሪ ጥራይ እዮም ሓሊፎም። እዞም ምኩራት ፓይሎታት ብምልኦም ንዖም ዘይምሃረ ሰብ የለን። መሊስካ ኣብ ፕራክቲካልካ ዓመትን ፈረቓን ተማሂሮም ማለት እዩ። ኩሉ ምሉ 3 ዓመት ማለት እዩ። ሕጂ ናይ ብሓቂ ብድሆ ነይርዎ። ሕጂ ንዓናሲ ነቲ ናይ መምህራን ነዚ ዝገለፅኩልካ እዮም ናይ ብሓቂ ተወፊዮም እዮም ነታ ቤት ትምህርቲ። ኣነስ ክስቶ ክስቶ ክብል ኣይክእልኒ ሕጂ እንድሕሪ ኢለስ ከብሎም እየ ማለት እዩ። ሕጂ ነቶም ተምሃሮ ኸ ከመይ ነርና? ንሕና ብፍላይ እተን ሰለስተ ደቂ ኣንስትዮ ዝነበርናስ ሰብ ሓዳር ኢና። ቆልዑት ምእላይ ናባና እዩ። ክንዲ ሰብኣይን ሰበይቲ ኳንካ ኢኻ ኩሉ ነገር ተብሎ። ምስኡ እታ ትምህርቲ ኣላ። ክንዲ ዓመትካ ተፈሊና ነርና። ሕጂስ በቃ ክንፅዕር ኣለና፣ ክንነክስ። ብፍላይ ኣብቲ መጀመርታ እቶም መምህራን ናይ ብሓቂ እዮም ፅዒሮም። ካብ 24 ዓመት ተፈልዩ ዝነበረስ ምስ 30 ዙርያ ትማሊ ማትሪክ ዝገበረስ ክተምፀስ ብጣዕሚ ከቢድ እዩ። ኣምፂኦምና ግን ለይትን መዓልትን ከይደቀሱ ኣምፂኦምና ናይ ብሓቂ ፅዒሮም ናብቲ ትምህርቲ ኣብ ማዕረ ከም ንመፅእ ገይሮም ኣብ ካልኣይ ዓመት ፀገም ኣይነበሮምን። ኣብ ሳልሳይ ዓመት እውን ከምኡ። ኣብ ቀዳማይ ዓመት ግን ቀዳም ኣይድቅሱ፣ ለይቲ ይድቅሱ፣ ቀትሪ ይድቅሱ፣ ምሳና እዮም። ንሕና እውን ምስኦም እሶም ከምኣ እንዳገበሩ ንሕና እውን ምስኦም ማዕሪኦም ክንፅዕር ጀሚርና ማለት እዩ። ኣረ እቲ ትገብርዮ ነበርኪ ውልቃዊ ፃዕርኺ ትምህርቲ ክኸውን ስለ ዝኽእል ከምቲ ኣቐዲምኩ ዝበልክዮ ሓዳር ኣለዎ ከም ኣቦን ኣደን ኮንኪ ይኸውን እቶም ደቂኺ ትናብዮም ነርክሞ እቲ ትገብርዮ ነበርኪ ውልቃዊ ፃዕርኺ እንታይ ዝመስል እቲ ናይ መምሃራን ብሓፈሻ ናይታ ኮሌጅን ክትነግርና ስለ ዝፀናሕኪ። እዋ ሕጂ እሶም ኣጆኻ ስለ ዝብሉኻ መጀመርታስ ናይ ብሓቂ ህርፋን ትምህርቲ እዩ ነይርና። ከምዚ ክብደት ዋላ ኣብ ምንታይ ንኣቱ ኣለና ከማን ከምዚ ኣብ ባሕሪ ፅን ኢልክ ትኣትው ዘለኺ ኮይኑ እዩ ዝስማዓኪ። ዳሕራይ ግን ምስ ናይ ቆልዑት ምስ ናይ ገለ ዋ፣ እስኪ ከብደና እዩ ኢልና ክስታይ ኮይንና ማለት እዩ። ሰጋእ ንብለሉ ግዜ እውን ነይሩ። እዋ። እወ፣ ግን ክንፅዕር ኣለና፣ ሕጂስ ክንነክስ ኣለና ተባሂልና ሰለስተ ኢና ማለት እዩ ንማኸር። እታ ቀዳመይቲ ዓመት ብፅቡቅ ወዲእና እያ። ካልኣይቲ ዓመት ግን ኣብ ኮሮና መፂኡ ንሕና በዚ ክስታይ ኮይንና ደኺምና። ኬድና ነቶም መምሃራን ኬድና ንሕናስ ደኺምና ኢና፣ ሕጂስ ክንቅፅል ኣይኒ። ኖ፣ ከምኣ ከይትብላ፣ እስኽን ኢኽን ዳሓሽክን ዘለኽን። ከምኡ ኢልክን እንድሕር ኢልክን ኩሉ ሰብ ክመውት እዩ፣ ሕልንኡ ክቐትል እዩ። እስኽን ከምኣ ከይትብላ፣ ንሕና ድከኣለና ክንሕግዘክን ኢና። ናይ ስድራ ድዩ ሽግርክን፣ ናይ መፅናዕቲ ድዩ፣ ናይ ትምህርቲ ምኽባድ ድዩ፣ እንታይ እዩ እቲ ፀገምክን? በቃ ንሕና ምስ ኮሮና ገለ ኢልናዮም ሽዑ ናይ ብሓቂ እዮም ተሓባቢሮምና። ካፕቴን ፍቃዱ ስዩምን እቲ ናይ ኮሌጅ ኢንጂነር እስያስ ናይ ብሓቂ ነቲ ትምህርቲ ባዕልክን ከምዚ ከምዚ ጌርክን ከምዚ ጌርክን ኢሎም ካብ ገዛና ሰርቪስ ወሲዳ ከም ተምፀና ተገይሩልና ማለት እዩ። ካብ ስራሕ እቲ ዝወዳእናዮ ሰርቪስ ኣብ ገዛና ክንከደሉ ንደሊ፣ እቶም ካልኦት ተወሺቦም እዮም ዝምሃሩ፣ ንሕና ግን ብጣዕሚ እዮም ሓገዝ ገይሮምልና ማለት እዩ። ንሕና እውን ብከምኡ ነኪስና ማለት እዩ። ሽዑ ሕጂ ናይ ምሸት ግዜና ፍልጥቲ እያ። ካብ ትምህርቲ ተፈዲስካ ሰዓት 6 እንድሕር ተፈዲሰ ስጋብ ሰዓት 8 ደላ ናይ ሓዳር ግዜ እያ። ናይ ምስንካት ድዩ፣ ናይ ፀብሒ ምስራሕ ድዩ፣ ደቂ ቆልዑት ኮ ሃይ ስኩል እንድየን ነይረን ኣብቲ ግዜ እቲ። ደሓን እዩ ብዙሕ ክስታይ ኣይገበረንን፣ ግን እቲ ናይ ሓዳር ኢኻ ትሰርሖ። ካብ 8 ንድሓር 2 ሰዓት ዕሪፍካ ሰዓት 2 ሰዓት 3 ኢና ንትስእ። ብኡ ጌርና ትወግሕ ክላስና ንኣቱ ማለት እዩ። መፅናዕቲ ንሕልፎ ነይርና ማለት እዩ። ኣረይ፣ ፅቡቅ። ካብ ደቅኺ ኸ ፅልዋ የሕዲሩ ዶ ትብሊ? እዚ ናትኪ ኣብዚ ደረጃ ዝኾንኪ ገና ምስ ደቅኺ እዮም ክኾኑ ዝኽእሉ ኣባላት 30 ዙርያ ምምሃርክሲ ገለ ፅልዋ ኣሕዲሩ ዶ? እዋ፣ ፅልዋ ናይ ብሓቂ እቲ ትምህርቲ ናይዚ ናይ ሕጂ ዘይኮነስ ሓፈሻዊ እቲ ናተይ ትምህርቲ ሲ ኖ። ኣነስ ተማሂረ ክሰርሕ ክወፍር ከለኹ ሲ ስለምንታይ ተማሂረሲ እንታይ ክገብር ከም ዘለኒስ ኣነ ብሕፅር ዝበለ ክነግረኪ ሕጂ ንእሽተይ ከም መስሓቅ ክትከውን ትኽእል፣ ከም ክስታይ ክትከውን ትኽእል። ብናይ ጓለይ እየ ክነግረኪ። እዋ። ሕጂ ኮሌጅ ዓዲ ቀይሕ ኣላ ቀዳማይ ዓመት ማለት እዩ። ኣብቲ ግዜ እቲ ግን ቀዳማይ ክፍሊ እያ ነይረ። ኡፍ፣ እዚ ትምህርቲ እዚ በቃ ንሕናስ ክንደይ ካብ ቀዳማይ ካብ መዋእለ ህፃናት ክነፅንዕ ኢላ ደርብያቶ ትጥረዝ። መግደፍ እዮ እንዳ ኣነ እኮ ብዙሕ ሰልዲ ዘለዎ ሰብኣይ ክምርዐወኪ እየ። ድሓን ግደፍ እዮ እንድሕር ከማኸ ማማ መሲልካ ኣነ ሰልዲ እኮ ኣይኮነን ደልየኒ። ሰልዲ እኮ ሰሪሐ እየ ከምፅአ። ፅባሕ ንግሆ ደቀይ ኣረድኡለይ ክብል ድየ መሲልካ ንደቀይ እኮ እየ ድምሃር ዘለኹ ኢለኒ። ሕጂ ካብዚ ደዓቢ ፍረስ የብሉን የለን። ማለት እዩ። ኣደስ ተማሂራሲ ካብዚ ደዓቢ ፍረስ ዘለዋ ኣይነ ኣይመስለንን እዩ። ኦ፣ ናይ ብሓቂ፣ ቀሊል ፅዋ እውን የሕደረን ኣብዚ ሕጂ እዋን እውን ተምሃሪት፣ ቀዳማይ ዓመት ኣብ ኮሌጅ ዓዲ ቀይሕ ስለ ዘላ ማለት እዩ። ሓራይ፣ ለይቴ ክንቅፅር ኢና። እዚ ኣብዚ ሕጂ እዋን ማለት እዩ፣ እዚ ኣፕግሬድ ጌርክ ወይ ድማ፣ ድሕሪ ትምህርቲ ምቕፃል ክትሰርሕዮ ዘለኺ ስራሕ እንታይ ዝመስል? በቲ መጀመርያ ብዲፕሎም ዝወዳእ ኩሉ ንዕኡ ዲኻ ኣፕግሬድ ጌርክዮ ዋላ ካልእ ተወሳኺ ዝወሰድክዮ ስልጠናታት ከሎ? ኣለዎ። ካልእ ስልጠናታት ዝወሰድናዮ ኣሎ፣ ብፍላይ ኣብቲ ናይ ኢንጂነሪንግ ማለት እዩ። ሕጂ ኣቪዬሽን እንተኢልካ ኤሌክትሮኒክስ ማለት እዩ። ኣቪዬሽን ንባዕሉ ኣቪዬሽን ኤሌክትሮኒክስ እንድያ ስታይ ትኸውን ዘላ። ሕጂ ነቲ ናይ ኣቪዬሽን፣ ነቲ ናይ ኤሌክትሮኒክስ ኣብ ኢንጂነሪንግ ኣስፊሕናዮ ማለት እዩ። ካብቲ ዝነበረ ዋላ እውን ኣብቲ ሞያ ዝነበረ ብሰፊሕ ኣቲናዮ ማለት እዩ። ቅድሚ ሕጂ ናይ ዓመት እያ ነይራ እታ ስታይ፣ ዋላ ተመክሮ ይስራሓሉ እምበር ብቲዮሪ ክንድኡ ዓይነት ዓሚቕ ፍልጠት ኣይነበረናን ማለት እዩ። ሕጂ ብሰፊሕ ነቲ ዝነበረና ምስቲ ፕራክቲካል ንሰርሖ ዝነበርና ብቲዮሪን ፕራክቲካል ናይ 3 ዓመት ዝኣክል እንድሕር ወሲድካሉ ክንደይ እዩ ክድምሩ ውፅኢቱ? ቀሊል ነገር ኣይኮነን። ብፍላይ ነቶም ነባራት ዝነበሩ፣ ነቶም ንኣሽቱ ምናልባት ክስታይ ክኸውን ይኽእል ንቁሩብ ግዜ። እሶም እውን እኩል ፍልጠትን እኩል ፕራክቲስ ዝኸውን ግዜ ሒዞም እዮም ይብል ኣነ ብናተይ ማለት እዩ። ካብቲ ዝሓለፍናዮ ተመክሮ ማለት እዩ። ክንዲ ዝናቶም ኣይኮናን፣ ንሕና ናይ ክልተ ሰለስተ ሰሙን ተማሂርካ ኢኻ ኣብ ዝተራቐቐ ቴክኖሎጂ፣ ዋላ ሓንቲ ኮምፒተር የብልካን፣ ኢንተርኔት መወከሲ የብልካን። ኣብዚ ሕጂ በፂሕዎ ቴክኖሎጂ ዘሎ ጥራይ ነታ ማንዋል ኢኻ ተወኪስካ ብኣይ ኢኻ ትኸይድ ነርካ። እዚኣቶም ግን ሕጂ ከም መምሃራን ጥራይ ኣይኮነን ከማን ክፅበዩ ዘለዎም። ቴክኖሎጂ ኣበይ በፂሑ ኣሎ ንሪኦ ኣለና ኩላትና። ብፍላይ ኣብ ኣቪዬሽን ናብ ግላስ ኮክፒት ዝቕየረሉ ዘሎ እዩ ማለት እዩ። ዲጂታል ይኸውን ኣሎ ማለት እዩ ብምሉእ። ኣብ ሓንቲ ስክሪን ንኣብነት ኣብ ሓንቲ መኪና በዚ ናይ ስፒድ ኢንዲኬተር እንድሕር ኣሎ፣ በዚ ናይ ኢንጂን ከመይ ኣሎ ኦይል፣ ከመይ ኣሎ ነዳዲ ዝርኢ ዘሎ ሎሚ ኣብ ሓንቲ ስክሪን እያ ዘላ። ኮምፓክት ኮይኑ ኣሎ ማለት እዩ። እቲ ግላስ ኮክፒት ዝብሎ ዘለኹ ከምኡ ኣብ ዘለሉ ቴክኖሎጂ ቀሊል እዩ ንዓካ። ገሊኡ እውን ንሪኦ ኣለና። ኣብዚኣ ኮፍ ኢልካ ጥራይ ብድሮን ጥራይ ክትትኩስ ትኽእል ኢኻ። ግድን ክስታይ ኣይኮነን ዘሎ ማለት እዩ። ሕጂስ ዓቢ ክስታይ ገይሩ ማለት እዩ። ዓቢ ጽልዋ ኣለዎ ማለት እዩ ካብቲ ዝነበረ። ኦኬ፣ ጽቡቕ ሓራይ። ኣብ ቅንያት 8 መጋቢት ኮይና ኢና እዚ ቃለ መሕተት እዚ እንገብሮ ዘለና፣ ለይቴክ ዓሻ እድሪስ። በዚ ኣጋጣሚ እዚ እንታይ ለበዋ ኣለኪ ንኹለን ደቂ ኣንስትዮ፣ ብፍላይ ድማ ነተን ጌና ተምሃሮ ኮሌጃትን ካልኣይ ደረጃ ዘለዋ? ጽቡቕ፣ እቲ ሕቶ ጽቡቕ እንዲ። ሕጂ ኣብታ ናትኪ ዳሕራይ ክምለስ እየ። ቅድም ክምልኣ ደላትኒ ኣብታ ናይ ሓይሊ ኣየር ኣላ። ጽቡቕ። እዚ ኩሉ ወራራት፣ እዚ ኩሉ ደቂ ኣንስትዮ ነይረን ዶ ድብል ሕቶ ኣሎ ማለት እዩ ግድን። እዋ። ናይ ብሓቂ ደቂ ኣንስትዮ ኣብቲ ግዜ እቲ ፍላይት ቴክኒሻን ደቂ ኣንስትዮ ነይረናና፣ ፓይሎት ነይረናና፣ ሄሊኮፕተር ነይራ፣ ሰናይት ነይራ፣ ካብ ቦታ ናብ ቦታ ተጋዕዝ ማለት እዩ። ኣብቲ ግራውንድ ሚሳይል ዝበሃላ ናይ ብሓቂ ኣነ ክገልጸን ብጣዕሚ እዩ ዘገርመኒ። እተን ናይ ግራውንድ ሚሳይል መከላኸሊ ኣየር ማለት እዩ። እታ መጀመርታ ክንድብደብ ከለና እታ ዝሓበረት ከማን ጓል ኣንስተይቲ እያ። እቲ ዝገርመኪ ተለንታ ሓረጉ ተክለ ኣብያ ትበሃል። ኣብታ ግዜ እቲኣሲ ንባዕሉ እቲ ቴክኖሎጂ ናይ ራዳርን ናይ ሚሳይል ክንድቲ ይነበረን። እታ ነፋሪት ዶት ኮይና እያ ጥራይ ኢኺ ትርእያ። ሕጂ ብምንታይ ኢኺ ትፈልያ? ካብታ ናይ ሲቪል ነፋሪት ብስፒድ ጥራይ ኢኺ ትፈልያ። ናብ ዶብ ናትና ክትቀርብ ከላ ስፒድ ኣለዋ፣ ናይ ኲናት ነፋሪት እያ ኢላ ሓቢራ። ብጣዕሚ ደፋር ዝነበረትላ ኣነ ትገርመኒ ማለት እዩ። ሰለስተ እንድያ ነይረን፣ ቀንዲ ኣብ ታርጌት ዝነበረት ሰብ ግን ሓረጉ ተክለ ኣብያ ሽሙ። ሕጂ ሓቢራ፣ ሳይረን ተሃሪማ፣ ኩሉ ሰብ ስታንድባይ ከም ዝኸውን፣ ገሊኡ ኣብ ጽቡቕ ኣብ ኣንደር ዝኣቱ ኣብ ኣንደር ክኣቱ እዩ ግዜ ተዋሂቡ ማለት እዩ። ካልኦት ኦፊሳት ነይረን፣ ኣነ ኣብ ኦፊሳት ዝነበረ ለይትን መዓልትን ኣይድቅሳን እየን። ዝኾነ ኢንፎርሜሽን ዘሎ እሳተን እየን ክስታይ ዝገብሮ። ከምቲ ዝበልክዎ እተን ናይ ግራውንድ ሚሳይል ክነግረኪ ኤርትራ ሙሉእ እየን ኮሊለና። ምስቶም ኣወዳት ኣዋልድ ድየን ዋላ ኣወዳት ከማን ኣይርድኣክን እዩ። ባዕላተን ክገልጾ ዝበለጸ እንድዩ። ዓዲ ንፋስ ሓዲረን፣ ጸሎት ሓድራ፣ ባጽዕ፣ ዓሰብ ብሓንቲ ለይቲ እዩ እዚ ኩሉ ዝነግረኪ ዘለኹ። መንደፈራ ኣለዋ፣ ሎም መንደፈራ ሓዲረን፣ ንጽባሒቱ ዓዲ ቀይሕ ኣለዋ፣ ባርንቶ ኣለዋ፣ ሳዋ ኣለዋ፣ እተን ናይ ምክልኻል ካብኡ ዓሰብ ዝብላ ነይረን። ከምዚአን ነይረን እተን ናይ ግራውንድ ሚሳይል። ብጣዕሚ ኣነ እንድዒ ብጣዕሚ እዩ ዝገርመኒ ሕጂ ክዝክሮ ከለኹ። ከምዚ ዓይነት ሰሪሐን ክብልሲ ብጣዕሚ እዩ ዝገርመኒ። ሕጂ ኣብታ ሕቶኺ ክምለስ፣ ዓቢ ዕድል እዩ ዘለና ኣብ ኤርትራ። ኩሉ ነገር መሰልና ምሉእ እዩ። ዝኾነ ሰብ ዝሓልፍ ጓል ኣንስተይቲ ግን ሓንቲ ነገር ኣላ። ባዕልና ዘይንርዳእ ማለት እዩ። ንነፍስና ልዕሊ ባዕልና ከም ንሓልየላ ሰብ ከም ዘየለ ክንርዳእ ጥራይ እዩ ዘለና እየ ትብል። ምክንያቱ ዝተምሃርክንኦ ኩሉ ግዜ ተማሂርክን ንቲዮሪ ኮንካን ተማሂርክን ኣብ ግብሪ ክውዕል ኣለዎ። ንሕና ኣብቲ ግዜ እቲ ዋላ ሓንቲ እዚኣ ንወዲ ትምልከት፣ እዚኣ ትከብደኒ እያ ድብል ሞያ ኣይንፈልጥን ኢና ነይርና። ሕጂ እዩ ከማን ሰብ ከምዚ ክኸውን እየ፣ ከምዚ። ንሕና ኣብ ህንጸት ሃገር ትበሃል ነገር ኩላ ኢና ክንሰርሕ ንደሊ ነይርና ኣብቲ ግዜ እቲ። ሕጂ ኸኣ ልዕሊ ነፍስና ዝሓልየላ ሰብ ስለ ዘየለ፣ ኩለን ደቂ ኣንስትዮ ካብታ ትውለድ፣ ናይ ኮሌጅ ትኹን፣ ናይ ገለ ትኹን፣ ዝኾነት ጓል ኣንስተይቲ ካብታ ትውለድ ስጋኣ ትመውት፣ ጓል 90 ትኹን፣ ጓል 100 ትኹን፣ ኣብ ትሕቲ ጽላል ሃማደኤ ክትከውን እታ ዝሓሸት እየ ዝብላ ኣነ። ክንውደብ ባዕልና። ክስቶ ተወደቢ፣ ክስቶ ከምዚ ግበሪ ድብል ክንደሊ ከማን የብልናን እየ ዝብል። ምኽንያቱስ ሓንቲ ነገር እያ ትገርመኒ። ሓደ ሰብ መኪና እንተሃሪማቶ እንታይ ንገብር? ፈርስት ኤይድ ንገብር ወይ ከኣ ኢመርጀንሲ ውሰዶ ንብል። ዝኾነት ጓል ኣንስተይቲ ኣብ ስርሓ ይኹን ኣብ ዝኾነ እንድሕር ተበዲላ ወይ ዝኾነ ደይንቡር እንድሕር ተራእዩ፣ እተን ሃማደኤ ፈሊጠን እዩ ዝበሃል። ከም ምንታይ ብትውሰድ ኣላ ሃማደኤ ሕጂ? ከም ፈርስት ኤይድ ናይ ጓል ኣንስተይቲ። ከምዚ ስለ ዝኾነት ኩለን ደቂ ኣንስትዮ ናይ ሓንቲ፣ ናይ ክልተ ሓላፍነት ደይ ኣይኮነን ሃማደኤ፣ ናይ ኩላትና ድሕነት እዩ። ናይ ኩላትና ግቡእና ንምፍላጥ እዩ። ሃማደኤ እኮ ንበይኑ ደፍርዮ ትካል ወይ ንበይኑ ክስታይ ዝገብረሉ ረብሓ ኣይኮነን። ንዓመት 24 ቅርሺ እያ ንከፍላ። እዚኣስ እንታይ እያ ተብጽሓና? ዋላ ሓንቲ። ሓንቲ ፋየር ገዚኣ ኣነስ ገጸይ ከበላሸወላ ይኽእል እየ፣ ዋላ ሓንቲ። ኣብታ 24 ወርሒ ግን 24 ቅርሺ ከፊለስ እንታይ እያ ትብለኒ? ኣብ 2 ዓመት ናይ ክልተ ስታይ ማለት፣ 2 ቅርሺ ማለት እዩ ንወርሒ። ሕጂ ኩላተን ደቂ ኣንስትዮ ኣብ ጽላል ሃማደኤ ኮይነን ባዕለን ንባዕለን ተጠርኒፈን እሂን ምሂን ክበሃላ። ሞየአን ናይተን ዓበይቲ ልዕሊአን ዘለዋ ክሓታ፣ ናይ ኩሉ ነገር እየ ዝመኽረን ማለት እዩ። ሕራይ፣ ሌቴክ ዓሻ እድሪስ፣ ኣዝየ እየ ዘመስግነኪ ነቲ ዝሓለፍክዮ ናይ ስራሕ ተመክሮን ጌና እውን ብሕጂ ትሰርሕሉ ዘለኺ ስራሕን ከምኡ እውን ናይ ትምህርቲ ድሕረ ባይታኺ ከተካፍልና ግዜ ብምሃብኪ፣ ፈቓደኛ ኮንኪ ነዚ ቃለ መሕትት ኣብዚ ቦታ ስቱድዮና ብምርካብኪ ደጊመ ደጋጊመ ብሽመይ ብሽም ኩሉ ተኸታተልቲ መደብ ማገር ብፍላይ ድማ ጋሻ ማገር ከመስግነኪ ይፈቱ። ደጊመ ኸኣ እንቋዕ ኣብቅዓኪ፣ እንቋዕ ነቲ ትሓልምዮ ዝነበርኪ ትምህርቲ ብዝለዓለ ንምብጻሕ ማለት እዩ፣ እንቋዕ ናብኡ ኣብጽሓኪ እየ ክብለኪ ዝፈቱ። ኣብ መጨረሻ ናይ ምስጋና ወይ ድማ ክተመስግንዮም እትደልዪ ሰባት ተለዉ ዕድል ክህበኪ። የቐንየለይ። ብዓቢኡ ቀዳምነት ንመደብ ማእገር ንዓየ ብምምራጽኩም፣ ናይቲ ብፍላይ በቲ ትካለይ ምምራጾምን ንስኹም። ሕጂ ኣነ ግን ንትካለይ ይቕሬታ ክብሎ ዝደሊ ማለት እዩ። ኣነስ ንእሽተይ እየ ተንኪፈ ነዚ ናይ ሓይሊ ኣየር። ናይ ሓይሊ ኣየር እዚ ጥራይ ኣይኮነን ኣበርክቶ። ኩሉ ሰብ እቶም ዘለዉ ውሑዳትን እቲ ዝሰርሕዎ ልክዕ እሶም ዝሰርሕዎ ታሪኮም እዩ ክሰንድዎ ባዕሎም ክዛረብሉ። ሕጂ ኣነ ይቕሬታ ሓትት ኣበላሽየ ወይ ዝኾነ ዘይተንከፍክዎ ብዙሕ ተሪፍኒ ኣሎ። ንዖም ይቕሬታ ሓቶም መጀመርያ የመስግኖም ከኣ በቲ ክስታይ ምምራጾም። ካልኣይ ከኣ የቐንየለይ ንኩሉን እንቋዕ ሓጎሰና ከኣ ንኩለን በዓል ደቂ ንኩለን ደቂ ኣንስትዮ ከኣ እንቋዕ ኣብቅዓክን እየ ክብል እፈቱ። ኣረ ኣዚና ኢና ነመስግነኪ ደጊምና። ኣረ የቐንየለይ።